ብቁልዕነትና ኣትሒዝና ሓቢርና ኢና ንምሃር ዝነበርና። ቁልዕነት መንፈስ ተላቢስና ንብዙሕ እዋን ኣብ ተመሳሳሊ ቤት ትምህርቲ ክንምሃር ድሕሪ ምጽናሕ ዘመሳስሉና ነገራት ነይሮምና እዮም። ክልቴና ኣሕዋት የብልናን። ኣነ ከም ሓወይ፣ ንሱ ድማ ከም ሓፍቱ ኢና ንቀራረብ። ካብ ቤት ትምህርቲ መጺና ኣብ መስቀላዊ መንገዲ ገዛና ንፈላለይ። ዝርእየና ሰብ ከም ኣሕዋት እዩ ዝሓስበና። ዕድመና እናወሰኸ ኣተሓሳስባና እናማዕበለ ምስ ከደ ግና ብፍቕሪ ዋላ ይኹን ግን ድማ ከም እንፋቶ ዝሕብሩ ምልክታት ክነርኢ ጀሚርና። ዝረኣየና ሰብ ቆልዑት እዮም ኢሉ ሸለል ይብለና። ይኹን እምበር ናይ ቀዳማይ ብርኪ ቤት ትምህርቲ ክውዳእ ክብል ክልቴና ከም እንፋቐር ሓሲብና። ርክብ ንኽንፍጽም ኣብቲ ዕድመ ድፍረት ኣይነበረናን። ብምቅርራብ ኢና ፍትወትና ንገልጽ ዝነበርና። ሃይስኩል ምስ ኣተና ግና ፍቕርና እናግሃድናዮ ስለ ዝመጻና ርክብ ንኽንፍጽም ኣይደንጎናን። ንኽጠንስ ሓሳብ ኣይነበረንን። ሰሪሐ ዋላ ኣይንሓግዛ፣ ወላዲተይ በይና ስለ ተዕብየኒ ዝነበራ ጸገማ ኩሉ ይርድኣኒ እዩ። ዕድመይ 20 እየ ነይረ። እናተምሃርኩ እንተለኹ ዝረኸብክዎ ኣፍቃሪየ ሓቢርና ብፍቕሪ ቀጸልና። እንድሕር ደኣ ኣነ ጠኒሰ፣ ኣዲኡ መተሓዳደሪና እትኸውን መኪና ክትገዝአሉ ከም ዝኾነት ቃል ስለ ዝኣተወለይ፣ ንውለድ እሞ ሓዳር ንገብር በለኒ። ፍቕሪ ስለ ዝነበረኒ ክገድፎ ዝብል ሓሳብ ኣይነበረንን። ጥንሲ ምስ ኣጋጠመኒ፣ ምስ ኣፍቃሪየ ኣዲኡ ክንሪኣ ተታሒዝና ኸድና። ከምቲ ዝተጸበኽዋ ግን ኣይረኸብክዋን። ምንም ዘይብላ ጽግምቲ ኣብ ወሰን ጽርግያ ኮይና ዒልቦ እናጠበሰት እትሸይጥ፣ ብኸምኡ ድማ እትመሓደር ነበረት። ዋላ እኳ ቤተሰብና ዝሓሸ ናብራ እንተዘይሃለወና፣ ወላዲቱ ምስ ረኣኽዋ ኣመና ሓዘንኩ። ዝነገረኒ መጽብዓታትን ተስፋታትን ትኽክል ኣይነበረን። ኣዲኡ መኪና ክትገዝአልና ይትረፍ እሞ፣ ንባዕላ ንዕለታዊ ድራራ እትጭነቕ ምስኪን ወላዲት እያ ዝነበረት። ንምንታይ ዘይኮነ ተስፋ ኣተስፊኻ ናብ ዘይደለኽዎ ውሳነ ኣእቲኻኒ ኢለ ድማ ብሕርቃን መለስኩሉ። መልሲ ንኽምልስ ዘይተጸገመ ኣፍቃሪየይ ድማ ከምዚ ክብል ንድሕሪት ክሓስብ ገይሩኒ። ንዓይ ንገንዘብ ኢልኪ ዲኺ ትቐርብኒ? ኣነ ምንም ከይሃለወኒ ክተፍቅርኒ ኣይትኽእልን? ኢሉ ናብ ሕቶ መጻብብ ኣእትዩኒ። ብምዝራበይ ክስከፍ ገይሩኒ። ኩሉ እቲ ዝነገረኒ ሓሶት ምዃኑን ስለ ዘፍቅረኒ ጥራሕ ንኸይፍለዮ ካባይ ክወልድ ድሌቱ ስለ ዝነበረ ኣታሊሉ ክወልደሉ ከም ዝገበረንን ነጊሩኒ። ኣደይ ንምንታይ ተቐዳዲመ ከም ዝጠነስኩን ዓርሰይ ከይከኣልኩ ብምውላደይን ኣመና ወቒሳትኒ። ክልቴና ምንም ስራሕ ዝበሃል ኣይነበረናን። ጥንሲ ሒዘ ኽንከራተት ስለ ዘይክእል ኣብ ልዕሊ ኣደይ ኮይነ ወለድኩ። ክርስትና ድማ ኣደይ ኣሕሊፋቶ። ይኹን እምበር ኣፍቃሪየይ ምስ ወለድኩ ኣይጠየቐንን። ከም መጠን ኣቦ ንውላዱ ኣይረኣዮን። ኣብቲ ክርስትና ወድና ግና ብኽንደይ ልመና ክመጽእ ገበርክዎ። ዋላ እንተመጸ ግና ኣብ ክንዲ ንውሉዱ መሕቆፊ ቆልዓ ዝገዝእ መሓዙቱን ኣዕሩኽቱን ኣኪቡ ብምምጻእ ኣብ ዝተሰርሐሉ ውራይ ክሰቲ ውዒሉ ኸደ። ኣደይ ኩነታት ኣፍቃሪየይ ምስ ረኣየት ከም ዘይጠቕመንን ክቐርቦ ከም ዘይብለይን እንድሕር ናብኡ ቀሪበ ግን ካብ ገዛ ኣውጺኣ ከም እትሰጎኒ እያ ኣጠንቂቓትኒ። እንተ ኣነ ግና ልዑል ፍቕሪ ተሓንጊጠ ካብቲ ምንም ተስፋ ዘይብሉ ኣፍቃሪየይ ብዝኾነ ኣጋጣሚ ክፍለ ኣይመረጽኩን። እምነት ድዩ ዋላስ ጽላለ ዝነበርክዎ ህይወት ከይመዘንኩ ብዓይኒ ዕሙተይ ዝተጓዓዝክዎ እዩ። ኣብ መጀመርታ ነፍቃሪየይ ክጠልሞ ከም ዘይብለይን ብግዘ ክልወጥ ዶ ይኸውን ክብል ብዙሕ ሰብ ይመኽረኒ ነበረ። ይኹን እምበር ምስ ወለድኩ ንዓይ ይኹን ንውላዱ እዚ ዝበሃል ክንክን ተገዳስነት ስለ ዘይነበሮ ኣደይ ተስፋ ቆሪጻ ንኽገድፎን ካብቲ ዘለኽዎ ሕማቕ ህይወት ንኽወጽን እናደጋገመት ኣጠንቂቓትኒ። ዕለታዊ ድማ ንውላደይ ክንክን ክገብርን ውላደይ ምስ ኣደይ ኮይነ ብዝግባእ ሰሪሐ ንኸዕቢ ዓብዪ ምርድዳእ ገበርና። ኣደይ ካብታ ዝነበረታ ካብታ ዝረኸበታ እናካፈለት ንዓይን ንውሉደይን ትጥውረና ነበረት። ሓደ ሓደ መሓዙተይ እንታይ ገይሩ ከፍቃሪኺ ርሒቕክዮ ይብላኒ። ገለገሊኤን ድማ ብዛዕባ ምፍልላይና ምርሕሓቕና ጽቡቕ ውሳነ ከም ዝኾነ እየን ዝነግራኒ። ኩሉ ሰብ በብኣፉ ይዛረብ። ክልቴና ዓቕሚ የብልናን። ኣፍቃሪየይ ድማ ስራሕ ኣይፈቱን። ይኹን እምበር ኣነ ስለ ዝፈትዎን ዘፍቅሮን ምንም እቲ ናይ ናብራ ጸገም ኣይርድአንን። ኣደይ ንዓይን ንውላደይን ከብድና ክትመልእ ኣነ ምስ ኣፍቃሪየይ ብሕቡእ እንዳኸድኩ ኣደይ ውላደይ ክተጽንሐለይ እናመኽነኹ ይረኽቦ ነይረ። ኣፍቃሪየይ ናይ ሽጋራ፣ ሓሽሽ፣ ዝኾነ ዓይነት መስተ ውሉፍ ስለ ዝነበረ ፈቐዶ እንዳ ጫትን እንዳ መስተ ቤትን ሒዙኒ ክዘውር ይውዕል ነይሩ። ሓቢርና ስለ ንንቀሳቐስ ዝነበርና እቲ ንሱ ዝጥቀሞ ወልፍታት ኣነ እውን ቀስ ብቐስ ክሓርቕ ከለኹ ብዝተወሰነ መልክዑ ውልፍቲ ክኸውን ጸልዩኒ እዩ። ምስ ኣፍቃሪየይ ዝተፋለጥና ኣብ ቤት ትምህርቲ ኣብ ሓደ ክፍሊ ንነዊሕ ዓመታት ድሕሪ ክንመሃር ምጽናሕና እዩ። ኣፍቃሪየይ ሃይስኩል ተምሃሮ እናሃለና ኣቦኡ ሃፍታም ነጋዳይ ስለ ዝነበረ ካብቲ ናይ ኣቦኡ ሱቕ ብዝተራረፎ ቅርሺ ሻሂ ቡን ይብለኒ ነይሩ። ኣደይ ካብ ኢድ ናብ ኣፍ እትነብር ጽግምቲ እያ። ኣፍቃሪየይ ብተደጋጋሚ ካብ ኣቦኡ ብዝሰረቖ ገንዘብ ይህበኒ ስለ ዝነበረ ነደይ ኣስቤዛ ሒዘላ ይኸይድ ነይረ። ኣደይ ኣዝያ ትጽገም ስለ ዝነበረት መን ሂቡኪ ካበይ ኣምጺእክዮ ኢላ ኣይተሽግረንን ነይራ። ከም ወግዒ ኢለ ግን ደቂ ርኹባት መሓዙት ስለ ዝነበራኒ ካብኣተን ከም ዘምጻእክዎ ኣምሲለ ናብራ ኣደይ ከቕልል ይጽዕር ነበርኩ። ኮታስ ገንዘብ ንዝጸገመኪ እናበለ ይህበኒ ስለ ዝነበረ ከምኡ እውን ሻሂ ቡን ይጋብዘኒ ነበረ። እዚ ጸባይ ግን ኣብ ቀረባ እዋን ዘምጽኦ እምበር ውልድ ምስ ኣበልኩ ዝነበረ ጸባዩ ኣይኮነን። ንውሉደይ ኢሉ ግን ዋላ እታ ዓሪፋ ዕውርቲ ሂቡኒ ኣይፈልጥን። ቅድሚ ምውላደይ ኣብ ሃይስኩል ህይወት እንተለና ዘይገበረለይ ነገር ኣይነበሮን። ሓልዮቱን ፍቕሩን ለጊሱ ቅርርብ ዘላመደኒ ኣፍቃሪየይ ንዓይ ክብል ዝኸፈሎ መስዋእትታት ብዛዕባኡ ክሓስብን ክግደሰሉን ገይሩኒ ነይሩ። ሓደ መዓልቲ ግና ኣብ ደገ ክንሓድር ሕቶ ኣቕረበለይ። እዚ ዝኸውን ዘሎ ቅድሚ ምውላደይ እዩ። ኣነ ድማ ነደይ ብትምህርቲ ናብ ካሊእ ዓዲ ንኽልተ መዓልቲ ዑደት ከም እነካይድ ነጊረ ምስኡ ሓደርኩ። ኣብቲ ሽዑ እዋን መጀመርያይ ስለ ዝነበረ ኣብ ዕሸል ዕድመይ ክብረ ንጽህናይ ኣረከብክዎ። ዝፈትዎ ኣፍቃሪየይ ኣብ ሓደ ሆቴል ተዓጺና ጽቡቕ ፍቕሪ ኣሕሊፍና። ከምኡ እናበልና ጻምእ ፍቕርና ድሕሪ ምርዋይ ፍቑራት ምዃንና መሓዙትና ከምኡ እውን ጎረባብትና ቀስ ብቐስ ክበርሀሎም ጀመረ። ሓደ እዋን ግና እዚ ሃፍታም ኣቦኡ ኣብ ከቢድ ሕማም ወደቐ። ብምኻድ ዝነበሮም ቅርሽን ገዛን ሸይጦም ከድሕንዎ ንዘለዎ ከርፋሕ ህይወት ሓቢረዮም ስለ ዝነበርኩ ኣብ ጥዑም ምስኡ ጸኒሐ ኣብ ጸገሙ ክፍለዮ ርእሰይ ኣይፈቐደለይን። ኣደይ ግና ንኽገድፎ ጥራሕ እያ እትሓስብ። ምኽንያቱ እቲ ናይ ሕዚ ጸገም እምበር እቲ ዘሕለፍክዎ ጥዑም ህይወት ኣይትፈልጦን ነይራ። ኣደይ ኣነ ጥራሕ እየ ውላዳ፣ ክኸፍኣኒ ኣይትደልን። ኣነ እውን ኣቦይ ኣይፈልጦን፣ ህፃን እናሃለኹ እዩ ብሓደጋ መኪና ህይወቱ ስኢኑ። ንዓይ ክትዓቢ ብዙሕ እያ ተንከራቲታን ብዙሕ ስቓይን ኣሕሊፋን፣ ግና ናይ ኢዳ ኣይረኸበትን። ትምህርቲ ኣይፈቱን፣ ሸቐጥ ግን ይብርሀኒ ዝነበረ። ኣፍቃሪየ ክኽተል ግን መዋእለይ ኣሕሊፈዮ፣ ግን ድማ ናብ ጽቡቕ መንገዲ ክወስደኒ ኣይከኣለን። ከም መጠን ዝወለድኩሉ ጓል ኣንስተይቲ ከም መጠን ምዃነይ ውላድና ከመይ ይኹን እንታይ ይኹን እንታይ ከየድልዮ ክዳን፣ ቀለብ ዋላስ ትምህርቲ ኣየሕስቦን። ኣፍቃሪየ ክዕዘቦ ጀመርኩ። ኩነታቱ ዘየሐጉስን ንቐጻሊ ተስፋ ዘይብሉን ኮይኑ ረኣኽዎ። ሓደ እዋን ውላድና ሓሚሙ ምስ ኣደይ ላዕልን ታሕትን ክንብል እንተለና ምንም ኣይመሰሎን። ብድሌቱ ኣታሊሉ እዩ ክወልድ ዝገበረኒ፣ ግን ድማ ረሲዕዎ ግዲ ኮይኑስ ምንም ኣይመሰሎን። እቲ ኣብ ዕርክነት ከለና ግደፍዮ ኣይኾነክን ዝበለትኒ ወላዲተይ ትዝ ኢላትኒ። ለካስ ኣብ ዕርክነት እንተለና ኣደይ ይትረፍኪ ምስ በለትኒ ገዲፈዮ እንተዝነብርስ እዚ ወደይ ኣብዚ ሕዚ ሰዓት ኣይመተሳቐየን ክብል ሓሰብኩ። እቲ ዕሸል ወድና ኣቦ ከም ዘይብሉ እንትጽገምን እንትኸፍኦን ኣብ ጎነይ ኮይኑ ምሕጋዝ ይትረፍ እሞ ውላደይ ይፈቱ እየ። ዓቕሚ ስለ ዝሰኣንኩ እምበር እንተዝህልወኒ ሓሳበይ መቐየርኩ ነይረ። ሓዳር መገበርና እንተዝብለኒ እውን ዓብዪ ነገር እዩ። ውላዱ ገዲፉ ዘዝረኸባ ቅርሺ ሒዙ መስተ ክሰቲ ጥራሕ እዩ ዘሕልፎ። ስለ ዘፍቅሮ ብሓሳብ ክቕይሮ ዋላ እኳ እንተፈተንኩ፣ ብግልባጡ ንዓይ ናብ ወልፍን ናብ ዘየድሊ ልምድታትን ክኣቱ ገይሩኒ። መጀመርታ ዓርሰይ ካብ ዘየድሊ ቦታታት ክርሕቕ ጀሚረ። ቀጺለ ክልወጥ ዘይኽእል ኣፍቃሪየይ ክገድፎ ወሲነ። ዘረባ ኣደይ ክስቆረኒ ጀመረ። ኣደይ ፍቕሪ በይኑ እኹል ኣይኮነን እያ ኩሉ ሻብ ትብለኒ። ተገዳስነት ዘይብሉ ፍቕሪ ንሓዲኡ ዝጎድእ፣ ነቲ ካሊእ ዘይግዱ እዩ። ፍቕሪ ምስ ምትሕስሳብን ምትሕልላይን እንተዘይኮይኑ ዋጋ የብሉን እንዳበለት ኣደይ ትመኽረኒ። ኣፍቃሪየይ እንታይ ከመይ ጌራ ውላዳ ተዕበላ ኢሉ ጠይቑኒ ኣይፈልጥን። ዝመጹ ጸገማት በይነይ ምስ ወላዲተየ ክወጾም ዝፍትን። ከይወለድኩ እናሃለኹ ብዙሓት እንትጥይቑኒ፣ ኣደይ ግን ክትመሃር እያ ገና እያ እናበለት ትመልሶም ስለ ዝነበረት፣ ብኸይ ሕረ ኢለ ጸቒጠ ዋላ መርእያ ክትብል ክትናሳሕ ይሪኣ። ዝሓለፍክዎ ናይ ፍቕሪ እዋን ዝጠቅም መጻኢ ኣይነበረንን። የግዳ በይነይ ከይኣክል ቆልዓ ወሲኸሉ ብናብራ ኣዝየ ተፈተንኩ። ሕሉፈይ እናዘከርኩን ብግዝያዊ መብለጭለጭቲ ነገራት ተታሊለ ዕላማይ ከም ዝሰኣንክዎን እንትሓስብ ዘይምለስ ጣዕሳ ኾነ። መሰታ ውላደይ ኣቦታቶም እናሓብሓቡ እዮም ዘዕብይዎም። ግቡእ ክዳን ተኸዲኖም ኣብ ናይ ግሊ ቤት ትምህርቲ እንትመሃሩ፣ እንተወደይ ግና ከፊእዎ ካብ ዝበልዖ ይኹን ካብ ዝኽደኖ ብእኸል እኸል እምበር ዓጊቡ ኣይኮነን ዝመሃር። ብርግጽ ኣፍቃሪየ ሕማቕ ዓመሉ ክገድፍ እምበር ኣነ ክገድፎ ኣይመርጽን። ኣደይ ግና ኣፍቃሪየይ ምሳይ ክቕጽል ድሌት ኣይኮነን። ኣደይ ወይ ድማ ኣፍቃሪየይ ከይመርጽ ሓዲኦም ረኺበ፣ ግን ድማ ብዘይ ሓዲኦም ክነብር ኣመና ይኸብደኒ እዩ። እሞ ናይ ማኪ ሚድያ ተኸታተልቲ እንታይ እንተገበርኩ ይሓይሽ? በጃኹም ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ። ምስ ኣፍቃሪየይ እንተተዓሪቐ ንወደይ ከመይ ገይረ ከዕብዮ? ኣደይ እውን ምስ ኣፍቃሪኺ እንተ ደኣ ተዓሪቕኪ ምሳይ ኣይትኾንን ኣይደልየክን ኢላትኒ እያ። ነፍቃሪየይ ነቦ ውላደይ ድማ ካብ ልበይ ዝፈትዎ። በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ፣ ከንብቦ እየ።